ናሆም ኣብርሃም ንዳይሬክተር ስቲቨን ስፒልበርግ ረኺብዎ ዶ ይኸውን? ንነብሱ ብልጽቲ ዳይሬክተር ፊልም ክትከውን እዩ ዝስእላ። ኣብ ምውሳእ፣ ዳይሬክቲን፣ ድርሰት፣ ካሜራ ብማዕረ ይነጥፍ ብምዃኑ ተውለ እናበሉ ይጽውዕዎ። ጽንዓትን ሚኒስተርን ዝብላ ፊልምታት ሃገርና ካብተን ዝጸለወኦ ክኾና እንከለዋ፣ ዘ ኖትቡክ ናይ ሆሊውድ፣ ባግሃን ናይ ቦሊውድ ድማ ምሒር ዝፈትወን ፊልምታት እየን። ብቆልዕኡ እንከሎ ከም ዊል ስሚዝ ንፉዕ ደራፋይን ተዋሳኢን ክኸውን ብምምናይ ኣብ 2001 ብክኢላ ድምጽን ሙዚቃን ዝኾነ ስነ ጥበበኛ ባርኖባስ መብራህቱ ኣብ ዝወሃብ ዝነበረ ናይ ድምጺ ስልጠና ተሳቲፉ። በዚ ዝረኸቦ ስልጠና ተደሪኹ ንሞያ ደርፊ ከም ሞይኡ ሒዙ ኣብ ገለ መርዓታትን ጽምብላትን እውን ከም ደራፋይ ኮይኑ ተሳቲፉ። ቀልጢፉ ግን ጻውዒት ውሽጡ ኣለልዩ። ሞያ ደርፊ ከም ዘየድምዓሉ ብምግንዛብ ሓንሳብን ንሓዋሩን ደርፊ ራሕሪሑ ናብ ምውሳእ ሙሉእ ብሙሉእ ተጸንቢሩ። ኣብ ባሕሪ ጥበብ ምውሳእ ምስ ኣተወ ኸኣ ጎኒ ጎኒ ምውሳእ ነቶም መላፍንቲ እዚ ሞያ ዝኾኑ ካሜራን ዳይሬክቲንን ክሕምብሰሉ ጀሚሩ። ዝኸበርኩምን ዝኸበርክንን ተኸታተልቲ መደባትና፣ ድሮ በዚ ኣብ መእተዊ ኣቕሪብናዮ ዘለና ትሕዝቶ ንመን ክንብል ነቒልና ከም ዘለና ተረዲእኩም ኣለኹም። ትሕዝቶ መን ክብል ዝተፈላለየ ዕዮ ማለት ኣብ ስፖርት፣ ጥበብ፣ ምህዞ ወዘተ ተሳቲፎም ስሞም ንዘጉልሑን ዝተፈላለየ ሽልማት ክዓትሩ ንዝበቕዑን ሰባት መን ክብል እናበለት እተላሊ መደብ እያ። ንሎሚ እምበኣር ኣብ ትሕዝቶ መን ክብል ነቲ ኣብ ብርክት ዝበለ ፊልምታት ብምውሳእ፣ ድርሰት፣ ካሜራ፣ ዳይሬክተር ዝተሳተፈ ናሆም ኣብርሃም ከነላልየኩም ኢና ነቒልና። ናሆም ሓደ ካብቶም ብንእሶም ዝና ከጥርዩ ዝበቕዑ ስነ ጥበበኛታት ሃገርና እዩ። ኣብ ዝተፈላለየ ዓውዲ ስራሕ ክሳተፍ ድሕሪ ምጽናሕ ኣብዚ ግዜ ኣብ ሕቡራት መንግስታት ኣሜሪካ ኣብ ምቕማጥ እዩ ዝርከብ። ናሆም ኣብርሃም ነቲ ኣብ ኢንዱስትሪ ሆሊውድ በዓል ዝና ክኸውን ዝበቕዐ ዳይሬክተር ፊልም ስቲቨን ስፒልስበርግ ክረኽቦ ልዑል ባህጊ እዩ ነይርዎ። ናሆም ኣብ ኣሜሪካ ይቕመጥ ብምህላዉ ነቲ ናይ ባህጉ ጥበበኛ ስቲቨን ስፒልበርግ ረኺብዎ ዶ ይኸውን ዝብል ሕቶ ከም መበገሲ ብምግባር ንናሆም ኣብርሃም ከነላልየኩም። ላይክ፣ ሳብስክራይብ፣ ሼር እናገበርኩም ሰዓቡና። ርእይቶ ምስ ዝህልወኩም እውን ሓሳብኩም ኣብ ሳጹን ኮመንት ኣስፍሩልና። ሰናይ ምክትታል። መን ክብል ናሆም ኣብርሃም። ብ1986 እዩ ኣብ ገዛ ከኒሻ ኣስመራ ተወሊዱ። ብፍላይ ሳርፕራይዝ ናይ ምግባር ክእለት ዘለዋ ዓባዩ ድማ ጽውጽዋይን ዛንታታትን እናነገረት የዕብያቶም። ጎረቤቱ ዝነበረ ክብረኣብ ወልደሚካኤል ዝተባህለ ወትሩ ሰንበት ሲነማ ሒዝዎ ብምእታው ኣብ ልቡ ፍቕሪ ጥበብ ከም ዝበቁል ዝገበሩ እዮም። በዚ ዝኣተዎ ወልፊ ጥበብ ከኣ ኣብ ናይ ቤት ትምህርቲ ድራማታት ክሳተፍ ጀመረ። ዕድል ኣብ ዝረኸበሉ ግዜ ከኣ ነታ ጎረቤቱ ዘልመዶ ሲነማ ምእታው ክስምር ብዙሕ ሓርኮትኮት ይብል ነይሩ። ባሩድ 77 ኣብ ሲነማ ንምርኣይ ዝገበሮ ጥበብ ካብቲ ዘይርስዖ ናይ ቁልዕነት ዛንትኡ እዩ። ናሆም ባሩድ 77 ክርኢ ሰንበት ንግሆ ናብ ኣቦኡ ብምኻድ ጥራዝ ወዲኤ ገንዘብ ሃበኒ በሎ። ዘድልዮ ክገዝእ ገንዘብ ዝህቦ ዝነበረ ኣቦኡ ኣብ ሽዑ በጺሑ ባዕሉ ናብ ድኳን ብምኻድ ጥራዝ ዓደገሉ። ሲነማ ናይ ምእታው ባህጉ ብሓንሳብ ቀሃመ። ደሓን ይእቶ ሚኒስትሪ ትምህርቲ ንባሩድ 77 ናብ ኣብያተ ትምህርቲ ከዙራ ብምጅማሩ ኣብ ቤት ትምህርቶም ስለ ዝበጽሐት ድማ ክሪኣ ዕድል ረኸበ። ስምዒቱ ድማ ኣርወየ። ስነ ጥበበኛ ናሆም ኣብርሃም። ስነ ጥበበኛ ናሆም ኣብርሃም ናብ ማእከላይ ደረጃ ዳሎል ምስ ተጸንበረ፣ ነቲ ኣብ ልቡ ዝበቖለ ሞያ ጥበብ ብትምህርቲ ንምድራዕ ኣብቲ ብሃገራዊ ማሕበር መንእሰያትን ተማሃሮን ኤርትራ ዝተወደበ ስልጠና ድራማ ተሳተፈ። ብኡ ኣቢሉ ድማ ናብታ ኣብ ንኡስ ዞባ ሰሜናዊ ምብራቕ እትነጥፍ ዝነበረት ብኣውል ስዒድን ኣኽሊሉ በየነን ትእለ ዝነበረት ጉጅለ ባህሊ ቀያሕቲ ዕምባባ ተጸንበረ። ስነ ጥበበኛ ናሆም ኣብርሃም ኣብዛ ጉጅለ መራሒ መደብ፣ ኮሜድያን፣ ኣንባቢ ግጥሚ ብምዃን ይነጥፍ ነበረ። እዛ ጉጅለ ባህሊ ንከም በዓል ክፍሉ ዳኘው፣ ሃኒበል ለጾም፣ ሬገን የማነ ዝኣመሰሉ ጥበበኛታት ዘፍረየት እያ። ዕድመ ቁልዕነቱ ሰጊሩ ምስ ጎበዘ ናብ ካልኣይ ደረጃ ልምዓት ምስ ተጸንበረ፣ ንሞያ ጥበብ ከም ቀዳማይ ሞይኡ ኮይኑ ንኽቐጽል ናይ ህይወት ምርጭኡ ክኸውን ወሲኑ። ስነ ጥበበኛ ናሆም ኣብርሃም ኣብቲ ብስነ ጥበበኛ መምህር ኤፍሬም ካሕሳይ ወዲ ኳዳ ዝወሃብ ዝነበረ ንሞያታት ምውሳእ፣ ምጽሓፍ፣ ምእላይ ድራማ ዝምህር ስልጠና ብምስታፍ ንዓውዲ ጥበብ ብዕቱብ ክሕዞን ብንጥፈት ክዋስኣሉን ድፍኢት ፈጠረሉ። ካብቲ ስልጠና ንደሓር ከኣ ካብ ናይ ኮሜዲ ስራሓት ናብ ዕትብ ዝበለን ነዋሕቲ ድራማታትን ከድህብ ጀመረ። ዝነበሮ ኣቃውማን ቀልቢ ደረስትን ዳይሬክተራትን ክስሕብ ግዜ ኣይወሰደሉን። ኣብ ዝተፈላለየ በዓላት ክዋሳእ ዝረኣይዎ ዳይሬክተራት ሰናይት ሓጎስን ግርማይ ሓደራን ብ2004 ኣብ ስለምንታይ ግን እትብል ፊልም ንኽዋሳእ ዕድል ኣቕረብሉ። ዝምነዮ ስለ ዝነበረ ንሕቶኦም ዓይኒ ከይሓሰየ ሕራይ ኢሉ ተቐበሎ። በዚ ኣቢሉ ድማ ናብ ሞያ ፊልም ኣተወ። መን ክብል እየ ዝብል ዘለኹ ዝኸበርኩምን ዝኸበርክንን ተኸታተልቲ መደባትና? ትሕዝቶ መን ክብል ሌላ እዩ። ነዚ ቀሪብናልኩም ዘለና ጋሻ ነላልየኩም ክንህሉ ንተስፎ። ክንቅጽል። መን ክብል? ስነ ጥበበኛ ናሆም ኣብርሃም። ናሆም ኣብርሃም ኣብ 2004 ብስለምንታይ ግን እትብል ፊልም ንዝጀመሮ ሞያ ምውሳእ ንምቕጻል ኣብ ከባቢኡ ካብ ዝዕዘቦ ዝነበረ ኣብ ትሑት መነባብሮ ዝነብሩ ቆልዑን መንእሰያትን ናብራ ንምፍዃስን ስድርኦም ንምሕጋዝን ናብ ስራሕ ዝወፍሩ መንእሰያት እተርኢ ኣብ ህዝቢ ብዙሕ ተቐባልነት ዝረኸበት ፊልም ንመን ኣለዎ ኣብ 2005 ጸሓፈ። እዛ ፊልም ኣብ ሲነማ ምስ ተራእየት ናሆም ሓደ ተጠማቲ ጥበበኛ ኣብ ዓውዲ ጥበብ ኤርትራ ክኸውን በቒዑ። በዛ ፊልም ኣቢሉ ድማ ኣብ ሞያ ምውሳእ ጥራይ ዘይኮነ ኣብ ምድራስን ምእላይን ከም ዝሳተፍ ኣመስከረ። ናሆም ኣብርሃም ፊልም ንመን ኣለዎ ኩሉ ክብጻሕ ከም ዝከኣል ዘርኣየቶ እያ። እዛ ፊልም ካልእ ብድሆ ንዓውዲ ጥበብ ኤርትራ ዝኾነ ሕጽረት ባጀት ንኽቐምሶን ብኸመይ ክሓልፎ ከም ዘለዎን እውን ምህሮ ኣቕሲማቶ እያ። ናሆም ፊልም ንመን ኣለዎ ከፍሪ ኣብ ዝፈተነሉ ፋይናንሳዊ ሕጽረት ስለ ዘጋጠሞ ዓቐብ ኮኖም። ነዚ ዘጋጠሞ ሕጽረት ንምፍዋስ ከኣ ነቲ ካብ ክእለታቱ ሓደ ዝኾነ ክእለት ካሜራ መፍትሒ ክኾኖ መረጸ። ሰንበት መጸ መርዓታት እናሰኣለን ዝረኸቦ ገንዘብ ብምጥርቓም ምስ ብጻዩ ስነ ጥበበኛ ሳሙኤል ገብረስላሴ ብምዃን ድማ ፊልም ንመን ኣለዎ ህያው ገይሮማ። ብንመን ኣለዎ ዝረኸቦ መንገድን ስምን ካልእ ፊልም ንኽሰርሕ ድርኺት ፈጠረሉ። ብድሕሪ እዚ ኖቤል፣ ዓረም፣ ቃሕታ ዝብላ ፊልምታት ናብ ህዝቢ ኣቕሪቡ። ገለ ካብ ፊልምታቱ ኣብቲ ግዜ ብዝነበሩ ህቡባት ሰባት ክዓየን ብምኽኣሉ ክብሪ ክረክብ ክኢሉ እዩ። ስነ ጥበበኛ ናሆም ኣብርሃም ንሞያ ጥበብ ብትምህርቲ ንምድራዕ ናብ ትካል ስማ ብምጽንባር ብዓውዲ ቲያትሪካል ኣርት ትምህርቱ ተኸታተለ። ቃሕታ ትብል ፊልም ድማ ካብተን ቀዲመን ዘፍረየን ፊልምታት ዝተፈለየት ኮይና ናብ ሲነማ ሒዝዋ ቀሪቡ። ፊልም ቃሕታ ነቲ ኣብ ትካል ስማፕ ዝተማህሮ ትምህርቲ ቲያትር ኣብ ግብሪ ዘውዓለ ብኮሚተ መማየት ፊልም ንኡድ ሞጎስ ዝረኸበላ ሮማንቲክ ኮሜዲ እያ። እዛ ፊልም ባህጊ ጓል ኣንስተይቲ ዝነበራ ስድራ ቤት ትምኒታ ክሰምር ብዘይምኽኣሉ ነቲ ዝወለደቶ ወዲ ከም ጓል ጌራ የዕብያቶ። ነቲ ከም ጓል ጌራ ዘዕበየቶ ወዲ ዝገጥሞ ብድሆ ድማ እዛ ፊልም ብኣስሓቒ ኣገባብ ጌራ ተንጸባርቕ እያ። ኣብዛ ፊልም ድምጻዊት ሚለን ሃይሉ እውን ብውሕልነት ዝተዋስኣትላ ብምዃና ንፊልም ቃሕታ ካልእ ድምቀት ዝወሰኸትሉ እያ። ዝኸበርኩምን ዝኸበርክንን ተኸታተልቲ መደባትና፣ መን ክብል ናሆም ኣብርሃም። ስነ ጥበበኛ ናሆም ኣብርሃም ብምውሳእን ምጽሓፍን ኣይተደረተን። ነቲ መርዓታት ብምስኣል ዝመለኾ ጥበብ ካሜራ ካልእ ኣንፈት ንምትሓዝ ናብ ክሊፕን ፊልምን ከሰጋግሮ ብዙሕ ድፍኢት ካብ ብጾቱ ቀረበሉ። በዚ ተተባቢዑ ድማ ሓጸርቲ ኮሜዲታትን ቪድዮ ክሊፕን ክስእል ጀመረ። ብሞያ ስእሊ ኣብ ዝሳተፈሉ ዕዮታት ካብ ብጾቱ ደሓን ዝኾነ ናእዳ ኣምጽኣሉ። በዚ ተተባቢዑ ድማ ኣብ ውሽጢ 7 ወርሒ ጥጁእ፣ ወርቃዊት፣ ኢምብሮስ፣ ተመስገን፣ ጭርጭር፣ እምኒ እኳ ትወልድ፣ ኪኖተ ሓጹር ዝብላ ፊልምታት ሰኣለ። ከም ኣብ ምውሳእ ኣብ ስእሊ እውን ዕዉት ኮይኑ ብምውጻእ ነብሱ ንምዕባይ ፊልምታት ኣብ ምክትታልን ቱቶርያል ማለት ትምህርታዊ ቪድዮታት ኣብ ምዕዛብን ተጸምደ። ንኡድ ተባሂሉ ዝተጸውዓለን ፊልምታት ማስኬራታትን ጠሊመድየን ዝብላ ፊልምታት ብስእልን ምእላይ ስእልን ተሳተፈ። ስነ ጥበበኛ ናሆም ኣብርሃም ስሙ ብምጉልሑ ልዕሊ 25 ፊልምታት ብምስኣልን ብምእላይ ስእልን ተሳቲፉ። በዚ ኸኣ ኣብ ኤርትራ ኣብ ዓውዲ ፊልም ብዘንጸባረቖ ኣበርክቶ መሳልል ህቡብነት ክሓኩር ከኣለ። ስነ ጥበበኛ ናሆም ኣብርሃም ኣብ ተኸታታሊ ናይ ቴሌቭዥን ፊልምታት ብምስታፍ እውን ስሙ ኮሊዑ እዩ። ነብሱ ናይ ምዕባይ ክቱር ባህጊ ስለ ዝነበሮ እውን ምስኡ ካብ ዝዓየዩ ዓበይቲ ስነ ጥበበኛታት ተመክሮ እናቐሰመ ዝረኽቦ ስልጠና እናተሳተፈ ነብሱ ኣብ ምምሃር ተጸምደ። ስነ ጥበበኛ ናሆም ኣብርሃም ንተዋሳእቲ ፋሲል ተስፋይ፣ ጽገ ተኽለ ሰንበት፣ ሲዶን ረድኢ ካብቶም ዘድንቖም ጥበበኛታት ሃገርና እዮም። ስነ ጥበበኛ ናሆም ኣብርሃም ንዳይሬክተር ፊልም ስቲቨን ስፒልበርግ ምሒር እዩ ዘድንቖ። ንዕኡ ክረክብ ከም ዝደሊ እውን ሓደ እዋን ኣብ ዝገበሮ ቃለ መሕተት ገሊጹ ነይሩ እዩ። ናሆም ኣብርሃም ገና ኣብቲ ከፍርየሉ ዝኽእል ዕድመ እንከሎ ንስደት ኣምሪሑ። ኣብዚ ግዜ ድማ ኣብ ሕቡራት መንግስታት ኣሜሪካ ይቕመጥ ኣሎ። ናሆም ካብ ጥበብ ካብ ዝርሕቕ ነዊሕ እዩ ገይሩ። ፈለጥቱ ምስጢር መርሓቒቑ ክገልጹ እንከለዉ ኣብ ትምህርቲ ስለ ዝነበረ እዩ ይብሉ። ናሆም ኣብዚ ግዜ እዚ ትምህርቱ ዛዚሙ ብቕዓቱ ዝሓለወ ጥበባዊ ፍርያት ንምቕራብ ይዳሎ ከም ዘሎ ካብ ምንጭታትና ዝሰማዕናዮ ሓበሬታ እዩ። ብሰላም ምጻእ። ትሕዝቶ መደብና ቅድሚ ምዝዛምና ግን ሓንቲ ሕቶ ከነቕርብ። ናሆም ኣብርሃም ንዳይሬክተር ፊልም ስቲቨን ስፒልበርግ ክረኽቦ ባህጊ ነይርዎ እዩ። ኣብ ሕቡራት መንግስታት ኣሜሪካ ከም ዘሎ መጠን ንስቲቨን ስፒልበርግ ረኺብዎ ዶ ይኸውን? መልሲ እንተለኩም ኣብ ሳጹን ኮመንት ኣስፍሩልና። ቅድሚ መደብና ምዝዛምና ከምቲ ወትሩ ንገብሮ ምቑሽሽ መደብና ወስ ከነብለልኩም ኢና። ንሎሚ ብዛዕባ እቲ ንምብጽጻሕ መልእኽቲ ግኑን ስም ሒዙ ዘሎ DHL ገለ ክንብል። ኣብ 1969 ሰለስተ ኣዕሩኽ መንእሰያት ብሓባር ኮይኖም ሓደ ቢዝነስ ክጅምሩ ወሰኑ። እንተኾነ ዝነበሮም ገንዘብ ሒደት እዩ ነይሩ። ንዓቕሞምን ነቲ ናይ ሓባር ገንዘቦምን ጻዕሮምን ኣሚኖም ንዕዮኦም ኣሃዱ ኢሎም ፈሊሞሞ። እቶም መንእሰያት ኣድሪን ዳሰይ፣ ላሪ ሂልብሎም፣ ሮበርት ሌን ይበሃሉ። ሮበርት ሊን ይበሃሉ። ነቲ ዝጀመርዎ ቢዝነስ ድማ D ካብ ናይ ዳሰይ፣ H ካብ ናይ ሂልብሎም፣ L ድማ ካብ ናይ ሊን ብምውሳድ ነቲ ትካሎም DHL ክብሉ ሰመይዎ። ጻዕሪ ሓዊሶም ሓድሽ ሓሳባት እናሓወሱ ን55 ዓመታት ዓየዩ። ሎሚ DHL ን550,000 ሰራሕተኛታት ኣብ ትሕቲኡ ብምቑጻር ዳርጋ ኣብ መላእ ዓለም ንጥፈታቱ ኣብ ምስልሳል ይርከብ። እዚ ብውሑድ ገንዘብ ናይ ሰለስተ መንእሰያት ዝተመስረተ ትካል 250 ነፈርቲ፣ 32,000 መካይን ብምውናን ኣብ ዓመት 14 ቢልዮን ዶላር ኣታዊ እናገበረ ንጥፈታቱ ኣብ ምስልሳል ይርከብ። ካብዚ ናይ DHL ጻዕርን ዕቤትን ሓደ ምህሮ ክንቀስም ንኽእል። ኣብ ናብራና ንህይወትና ብእወታዊ ሓሳብ ተመሊኦም ብዛዕባ ፕሮጀክታት ንግድን ናይ ዓወት ትምኒትን ሸቶታትን ዝሓስቡን ዝዛረቡን ሰባት ካብ ኣሉታን ፍርሕን ትህኪትን ዘዳምጹ ተርሒቕናያ ዓወትን ዕቤትን ናትና ምዃነን ከቶ ዘጠራጥር የብሉን። ንዓርክኻ ንግድ ወይ ወፍሪ ብሓንሳብ ንጀምር ኢልካዮ እንተ ኣቢካ፣ እዚ ፈጺሙ ዓርክኻ ኣይኮነን። ሓውኻ ኣብ ትጅምሮ ንግድን ወፍርን ኣብ ጎንኻ ክኸውን ክድግፈካ ፍቓደኛ እንተዘይኮይኑ፣ ሓወይ ክትብሎ ከመይ ኢልካ ትደፍር? ስለዚ ኣብ ጎንና ዝኸውን ሰብ ብጥንቃቐ ነለልዮን ንምረጾን። ሓደ ዕዮ እንተፈሊምናዮ ድማ ብሰንኪ ስእነት ተስፋ ፈጺምና ኣይንቑረጽ። DHL ኣብዚ በጺሕዎ ዘሎ መድረኽ ክበጽሕ 55 ዓመት እዩ ወሲድሉ። ጭራ ነብሪ ተሒዝካ ኣይትፈኑ እዩ ነገሩ። ክቡራትን ክቡራንን ተኸታተልቲ መደባትና፣ ብፍላይ ድማ ተኸታተልቲ መን ክብል፣ ንትሕዝቶ መደብና ኣብ እዋኑ ንምክትታል ቻነልና ሳብስክራይብ፣ ላይክ፣ ሼር ግበሩ። ትሕዝቶና ብዝጸፈፈ ናባኹም ከነብሎ ዘለኩም ሃናጺ ትሕዝቶ ኣብ ሳጹን ኮመንት ኣስፍሩልና እናበልና ኣብዚ ክንሰናበት ኢና። ካልእ ትሕዝቶ ኣዳሊና ናባኹም ክሳዕ እንመጽእ ኣኣብ ዘለናዮ ሰላምን ጥዕናን ዕቤትን ርግኣትን እናተመነና ንሰናበተኩም። ሰላም ቅነ።